مستيات بيتنا سلام كما يتوعلو أبي ملع علمكم مستيات بيتنا زلخون كبرات تخداتلتنا نلامون خلق جيزي ገረዝግሄር ጴጥሮስ كاب نوروي أبي قداي نوروي مبرخ بنا عديمي اللخو ገረዝግሄር نخلق جيزي نعم مستيات بيتنا سلستو ملسكا جيزيخا سويخا أبزي مسانا سلزلخا كاب لبية مسكنكا ዝሓለፈ እዋን ብዛዕባ ፓርላማ ወይ ባይቶ ኖርወይ ኣብ ጉዳይ ኤርትራውያን ስደተኛታት ኣብ ኖርወይ ዝሕለፍዎ ውሳነታትን ንዕኡ ዝምልከት ነገራትን ተዛሪብና ነርና ሞ ብድሕሪኡ ዝማዕበለ ጉዳያት እውን ነይሩ ንዕኡ ዝምልከት ድማ እንደገና መብርሂ ክትህበና ዓዲመካ ኣለኹ መንግስቲ ኖርወይ ወይ ባይቶ ኖርወይ ንጉዳይ ኤርትራውያን ከም ኣጀንዳ ሒዙ ናብ ባይቶ ኖርወይ ኣምፂኹ ዝዘራረበሉ ዝኽኣለሉ ቀንዲ ምኽንያት እንታይ እዩ ካብ እንታይ እዩ መበገስ እዩ ዮሃንስ ዘካርያስ ስለ ካልኣይ ግዜ ዝዓደምካ ንብልብ መስግን ርእቶይ ክህብ ከዓ ዝሓተትካኒ ደጊመ ከመስግነካ እወ ሕጂ መንግስቲ ኖርወይ ንጉዳይ ኤርትራውያን ናብዚ ናብ ፓርላሜንት ወይ ከዓ ናብ ባይቶ ኖርወይ ከእቱ ወይ ከዓ ንኣብኡ ንእማምን ክገብር ቀንዲ ደፋኢ ዝኾኑ ምክንያት ንነዊሕ ዓመታት ክቃለሱ ብሰንኪ ዝፀንሑ ኤርትራውያን ተቃለስቲ እዩ እዚ ከምቲ ብቀዳማይ ዝበልኩካ ካብ ሰብዓታት ጀሚሮም ክቃለሱ ፀኒሑ ብዙሓት ተቃለስቲ በቢግዜኡ ዝተፈላለየ ጀነሬሽን ኢና ክንብሎ ዘለና ሎሚ ምክንያቱ ቶም ዓበይቲ ጀነሬሽን በቢግዜኡ እናተቃለሱ ዝሸምገሩ ኣለው ሕጂ ከዓ በቢቅሩብ እንዳተተካኸአ ኣባና በፂሑ ካባና ከዓ ናብዞም ንኣሽቱ ደቅና ዝኾኑ ተቃለስቲ በፂሑ ኣሎ ማለት እዩ ስለዚ ኤርትራውያን ጥራሕ ዘይኮኑ ካልኦት ስደተኛታት እውን ኣብዚ ዓዲ ፀቕጥታት ይወርደና ኣሎ ጭቆና በፅሓና ኣሎ ኣብ ሃገርና ብሰንኪ ዘለው ጨቆንቲ ፀቕጥታት ይግበረና ኣሎ ስለዝተባህለ መፅናዕቲ ተገይሩ ኖርወይ ኤርትራውያን ብፍላይ ብዙሕ ግዜ ኣብ ፓርላሜንት ይኹን ኣብ ሚኒስትሪታት እናኸዱ ብዙሕ ኣብያት ክገብሩ ፀኒሐ እየመ ካብዚ ተበጊሶም መንግስቲ ኖርወይ ኣብ 220 ሓደ ፅሑፍ ገይሮም ማለት እዩ መፅናዕቲ ገይሮም እዚ መፅናዕቲ እዚ ብሚኒስትሪ ዕዮን ማሕበራዊ ውህደትን ወይ ከዓ ማሕበራዊ ምውሃድን እትበሃል ሚኒስትሪ ማለት እዩ ሚኒስትሪ ኦፍ ሌበር ኤንድ ሶሻል ኢንክሉዥን ኢልካ ብእንግሊሽ ክትርጎም መፅናዕቲ ገይሮም ሕጂ እዚ መፅናዕቲ እዚ ኣብ 8 ሃገራት ዘጠቃለለ ደቂ 8 ሃገራት ዘጠቃለለ መፅናዕቲ እዩ ተገይሩ ካብ ኤርትራ ኢትዮጵያ ኢራን ቻይና ስዑድያ ሱዳን ሲርያን ቱርክን ዘለዉ ዜጋታት ኢንተርቪው እናግበሩ ዝኣክል መፅናዕቲ ኣዳልዮም ማለት እዩ ሕጂ ካብዚ መፅናዕቲ እዚ ኣብ ልዕሊ ስደተኛታት ብዙሕ ፀቕጥን ኮንትሮልን ምቁፅፃርን ከም ዘሎ መረጋገፂ ረኪቦም ማለት እዩ ፈርስት ሃንድ ኢንፎርሜሽን ሰባት ብዙሓት ኢንተርቪው ብምግባር ብርግፅ እዚ ጉዳይ እዚ ዓበ ነገር እዩ ስለዚ ጠጠው ክብል ኣለዎ ኢሎም ሓደ ሪፖርት ውፅኦም ማለት እዩ ሕጂ ናይ 52 ገፅ ፀብፃብ እዩ መስለኒ ኖ ተጋጊ ኣለኹ ንሳተ ካልአይቲ እያ ተቐዳመይቲ ክንደይ ገፅ ከም ዘለዋ ንድዕ ግን ዓባይ ፅሕፍቲ እያ ኤኒወይ ሕጂ ኣብ ኖርወይ ካብ ሰብዓታት ጀሚሮም ብዙሓት ስደተኛታት እዮም ኣትዮም ሕጂ እዞም ስደተኛታት እዚኦም ቁፅሮም እናሰሰነ ይኸይድ ኣለኹ ክሳዕ ሕጂ ኣብዚ ቁጠባ ሃገር ከዓ ልዑል ኣስተዋፅኦ እዮም ዝገብሩ ብዙሓት ሰሪሕ እዮም ዝኣትዉ መብዝሕትኦም ብፍላይ ሕጂ ንኣብነት ቁፅሪ ኤርትራውያን ከባቢ 30,000 ኮይኑ ኣሎ ኤርትራውያን ከዓ ኣብ ስርሖም ብዘይ መጠን ምስጉናት እየ ዘይ መጠን ንፉዓት ሰራሕተኛታት እየ ድሕሪ ኢንፋክት ድሕሪ ኤትኒክ ኖርዌጃንስ ኤርትራውያን ብስራሕ እቶም ዝነፍዑ ተባሂሎ እዮም ተፀዊዖም ዘለዎ ብኖርወይ ይኹን እምበር ኤርትራውያን ስደተኛታት ብዙሕ ፀቕጢ ይግበረሎም ኣሎ በቲ ኣብ ሃገሮም ዘሎ ስርዓት ማለት እዩ እዚ እቲ ሓቂ ኮይኑ እምበኣር ኤርትራውያን ነዚ ጉዳይ እዚ ብዙሕ ክደፍእሉ ስለ ዝፀንሑ ጉዳዮም ዝያዳ ንክንረአ ንምንታይ ኮይኑ ኣብዚ ክስታይ ኣብዚ ባይቶ ኖርወይ ንዝበልካዮ ማለት እዩ ድሕሪ እዚኣ ፕረስ ኦ ኮንትሮል ትበሃል ወይ ከዓ
ፀቕጥን ኮንትሮል ምቁፅፃርን እትብል መፅናዕቲ ካልኣይቲ ድሕራውን ካልኣይቲ መፅያ ንስ ከዓ ትራንስናሽናል ሳፕሬሽን እትበሃል ወይ ከዓ ስግረ ደባዊ ፀቕጢ እትበሃል ከዓ ኣብ 223 ወፅያ ማለት እዩ። እዚኣ ሕጂ እቲ ክሳብ ክገብርዋ ከለዉ ዲፋይን ክገብርዋ ከለዉ ኣብ ዩስ ቤዝ ቲንክ ታንክ ፍሪደም ሃውስ ዝበሃል ናይ ኣሜሪካ ሓደ ናይ ክኢላ ጉጅለ ማለት እዩ እንታይ ይብል መልእኽቲ ስርዓታት ዶባት ሰጊሮም ንዝርከቡ ስደተኛታት ኣፋቶም ብምዕባስ ስልጣናቶም የደልድሉ ይብል ማለት እዩ። ናታቶም ቀንዲ ዕላማ ከዓ ፀላእተይን ዝብልዎም ተቃወምቲ ከይላዓሉን ከይሕይሉን ምፅቃጥ እዩ። እዚኣ እታ ደፊኒሽን ናይታ ትራንስናሽናል ሳፕሬሽን ወይ ከዓ ትራንስናሽናል ኦፕሬሽን ኢሎም ዝገልፅዋ መንግስቲ ኖርወይ ማለት እዩ። ሕጂ ነዚ ምስ ገበሩ እዚ ከ ብምንታይ እዩ ዝግበር ኢሎም ኣብቲ ፀብፃብ ተፃሒፉ ዘሎ እዚ ስግረ ደባዊ ፀቕጢ ብከመይ ዓይነት እንታይ ዓይነት መተግበሪ ወይ ከዓ ብምንታይ እዩ ዝግበር ኣብዚ ሃገር እዚ ኢሎም ሕጂ ካብኣተን 7 ነጥቢ ገሊፆም ኣለው። ንሳተን ከዓ ቫዮለንስ ኤን ኣደር ኣታክስ ኦን ኢንዲቪዥዋልስ ፊዚካል ሴፍቲ ሕጂ ኣብ ልዕሊ ግለሰባት ዝተፈላለየ መጥቃዕትን ዓመፅን ብምፍፃም እዚ ኣብ ልዕሊ ኤርትራውያን ብዙሕ ርኢና ኢና ኣብ ኦስሎ ኣነ ዝፈልጦም ብዙሓት የመ ተሃሪሞም ኣፀሚዮም ዝሃረሞዎም ማለት እዩ ግፍ ከምኡ ውን ምፍርራህ ብዙሕ እዩ ዝግበር ዋላ ሕጂ እውን ንብዙሕ ሰብ የመ ዘፈራርቡ ህግደፍ ተደዓቅሚ ኣለዎም ማለት እዩ። ሃርስመንት ኤን ዲፋሜሽን ይበሃል እዚ ብኣካል ይኹን ብማሕበራዊ ሜድያ ስም ምጥፋእን ምፅላምን ወይ እውን ምንኣኣስ ንኣብነት ፀረ ምልኪ ዝኾኑ ኤርትራውያን ንዓመታት ትግረወት ይኹም ዓጋመ ኢኹም ወይ ከዓ ክሓቲ ሃገር ይኹም ክንበሃ ፀኒሕና ኢና እዚ ሕጂ ሓደ መሳርሒ ማለት እዩ ናይቲ ፀቕጥን ኮንትሮልን ወከምኡውን ስግረ ደባዊ ፀቕጢ ማለት እዩ። ካልእ ኢንፊልትሬሽን ይበሃል ኣብ ማሕበራት ተፀፊካ ብምእታው ንፍትሒ ዝዓለመ ቃልሲ ምብታንን ምዝራግን ማለት እዩ። እዚ ከዓ ክንሪኦ ፀኒሕና ኢና ክንደይ ቃልሲ ኤርትራውያን ክንደይ ንፍትሒ ዝዓለመ ቃልስታት በቢግዜኡ ፋሕ ብትን ዝብል ዘሎ ኢንፊልትሬሽን እዩ። ተወሳኺ ሬስትሪክሽን ኦን ኦፍ ኦር ኮንዲሽናል ኮንስላር ሰርቪስስ እዚ ከዓ ኣብ ቆንስላዊ ቤት ፅሕፈታት ዘይፍትሓዊ ኣገልግሎት ብምግባር ወይ እውን ስልጣናቶም ተጠቂሞም ዘየድሊ ቅድመ ኩነት ምጥላብ ማለት እዩ። እዚ ተዘይጌርካ እዚ ንገብረልካ ኢናብለዎ ምክንያቱ ስልጣን ስለ ዘለዎም ኣብቲ ቆንስላዊ ቤት ፅሕፈታት ማለት እዩ። ከምኡውን ሳርቬይላንስ ይብልዎ ኣብ ልዕሊ ስደተኛታት ስለላ ምግባር ወይ ናብ መላኪ ጉጅለ ሓበሬታ ምትሕልላፍ ኤርትራውያን ኣነ ይኹን ንስኻ ከምኡውን ኩሎም ተቃለሲ ኣብ ደገ ዘለው ኩሉ ናይ ኩላትና ስማ ተፃሕፍ እዩ። ንኣብነት ኣብ ጀርመን ዘለው ዘካርያስ ክብርኣብ ከምኡውን ካልኦት ኩሎም ተቃለሲ ኣብታ ኤርፖርት ክትኣቱ ከልካ ናይ ጀርመን መፅሓፍ ኣላ ካብኣ ግንፅል ኣቢሎም ይረኽቡካ ማለት እዩ። ናይ ኖርወይ እውን ከምኡ ማለት እዩ። ስለዚ ናይ ነብሲ ወከፍ ሃገር ብከምዚ ብስለላን ብሰርቬይላንስ ዝተኣከበ ሓበሬታ ተመዝጊቡ ንኤርትራ ተሰይድ እዩ። ከዓ ሓደ ካብቲ ስግረ ደባዊ ፀቕጢ እዩ። ኣብ መጨረሻ ዊከኒንግ ኤንድ ኣቢዩዝ ኦፍ ኢንተርናሽናል ፍሬምወርክስ እዚ ሕጂ ብሕጊ ዓለምን ስርዓት ሃገራትን ኣብ ክንዲ ተቀይድካ ትኸይድ ኩሉ ስራሓትካ ምጥፍፋ ይኸውን ማለት እዩ። ንምሳሌ ዘይፍትሓዊ ሸርፊ ትገብር፣ ዘይሕጋዊ ገንዘብ ተተሓላልፍ፣ ስርዓት ሃገር ጥሒስካ ብምስጢር ገንዘብ ትእክብ፣ እዚታት ኩሉ ኣብ ህግደፍ ክንሪኦ ፀናሕና እዩ። እዚ ኩሉ ኣካል ናይዚ ስግረ ደባዊ ፀቕጥታት እዩ ማለት እዩ። እምበኣር ሕጂ እዚ ድሕሪ ምባል መንግስቲ ኖርወይ እዚ ጉዳይ እዚ ኣብ ፓርላመንት ንክልዓል እንታይ ደሪኽዎ ናብ ዝበልካዮ ሕቶ ክመፅእ እንተ ደኣ ኮይነ ኤርትራውያን ንክንደይ ዓመታት ክቃልሱ ፀኒሖ የመ ሕጂ ብፍላይ ከዓ ድሕርዚ ብርጌድ ንሓመዱ ምምፃእ ኣብ 2 መስከረም 223 ማለት እዩ ኣብ በርገን ዓብዪ ሰላማዊ ሰልፊ ተገይሩ ኣብኡ ከዓ ብዙሕ ብእምኒ ዳርባ ዘሰነዮ ባእስን ህውከትን ተገይሩ ማለት እዩ ኣብቲ ከተማ። ምክንያቱ ህግደፍ ኣብ ጅባህታቶም ደናጉላ ሒዞም መፅኦም ንመንእስያት ምስ ደርበኢሎም መንእስያት ከዓ መሊሶምሎም ማለት እዩ። ሕጂ ከምኡ ኢና ርኢና በኣር ኖርወይ እዚ ምስ ረኣዩ እዚ ጉዳይ እዚ ብዘይ መጠን ዓብ ኮይኑ ብዙሓት ጋዜጣታት ፅሒፈናሉ ፅሒፈንኦ ኣብ ቴሌቭዥን ተረኣዩ ኩሉ በቃ እዚ ጉዳይ እዚ ክረአ ኣለዎ ተባሂሉ ማለት እዩ። ድሕሪ እዚ ብዕለት 20 ጥቅምቲ
2023 ኣብ ኖርወይ ብዓይነት ይኹን ብብዝሒ ዝተፈለየ ሰላማዊ ሰልፊ ተገይሩ። እዚ ሰላማዊ ሰልፊ ኣነ ኣብ ኖርወይ ነዊሕ ዓመት ተቐሚጠ የ ብ2013 ናይ ወዲ ዓሊ ኣብ ዝገበርናዮ ሰላማዊ ሰልፊ ንሳ ጥራሕ ከምዚ ኣተወዳደር እምበር እዚኣ ሰላማዊ ሰልፊ እዚኣ ናይ ኣባላት ብርጌድ ንሓመዱ ዝገበርዋ ማለት እዩ ኩሉ ከምኡ ኩላትና ተቃለሲ ብዘይ መጠን ፍሊት እያ ነራ ዌል ኦርጋናይዝድ ብዝሒ ብዘይ መጠን ብዙሕ ድሓር ሰላማዊ እሞ ከዓ ኣድማዓይ ሰላማዊ ሰልፊ ብዘይ መጠን ዓብይ ብዙሕ ኣብ ኣልቦ ዝረኸበ ማለት እዩ። ኣብዚ ሰላማዊ ሰልፊ እዚ መልእኽትና ኣነፂርና ታቤላሃትና ፅቡቅ ጌርና ፅሒፍና ኣብ መጨረሻ ከዓ ኣፔል ጌርና ማለት እዩ ምሕፅንታ ኣብታ ምሕፅንታ እንታይ እያ ትብል ንፅርቲ እያ ፕሮባ ሪፖርት ዘን ክልተ ፕሮባ ሪፖርት ተግባራውያን ክኾን ኣለዎን መንግስቲ ኖርወይ ነቲ ዝፀሓፎ ፕሮባ ሪፖርት ክስዕበ ኣለዎ እንተዘይ ኮይኑ ከዓ ነዚ ሪፖርት ዝምፅሓፍ እንታይ ኣይጠቕሙ ኢልና ማለት እዩ። ካልአይትን ቀንዲ ኣገዳሲትን ትራንስናሽናል ሳፕሬሽን ጠጠው ክብል ኣለዎ ጠጠው ንክብል ከዓ መደብ ወይ ከዓ ውጥን ትግባር ክግበር ኣለዎ ኢልና እዘን ክልተ ነጥቢ እዚአን ቀንዲ መልእኽትና ኣነፂርና ናብ ኖርወይ ናብ መንግስቲ ኖርወይ ሰዲድናዮን ብመን ሰዲድናየን በዛ ፀጋመይቲ ፓርቲ ትበሃል ማለት እዩ እንታይ ዝበሃል ስማ ሶሻሊስት ሌፍት ፓርቲ ኖኖ ኣይፋሉን ሊበራል ሌፍት ፓርቲ በዛ ሊበራል ሌፍት ፓርቲ ወይ ከዓ ብዛ ዓዲ ቨንስትረ ትበሃል ተቐቢሎምና ናታ ሓደ ወኪል ምሳና ውዒሉ ኣብቲ ዝገበርናዮ ኣፔል እውን ዘረባ ድምፁ ስሚዑ ሳፖርት ገይሩና ኣብ መጨረሻ ኣታ መልእኽቲ ሂብናዮ ሒዙና ከይዱ ማለት እዩ። ብዙሕ ግዜ ንሳ ነዚ ጉዳይና ከም ዝገበረቶ እዩ ዝዝረብ ግን ንሕና ኢና ጌርናዮ ግን ንሳ ተሓጋጊዛትና ማለት እዩ ብሓገዝ ፀጋመይቲ ፓርቲ ወይ ከዓ ብሓገዝ እዛ ሊበራል ሌፍት ፓርቲ ጉዳይና ኣብ ፓርላሜንት ኖርወይ በፂሑ ስለዚ በዓልቲ ፅቡቅና እያ ማለት እዛ ፓርቲ እዚኣ እምበኣር እዚ መልእኽቲ እዚ ኣንፃር ስግረደባዊ ጭቆና ከምኡውን ውጥን ስጉምቲ ክግበር ኣለዎ እቶም ክልተ ክስታይ ከዓ ዘን ክልተ ፀብፃብ ከዓ ብዕቱብ ክትሓዘ ኣለዎን ዝብል መልእኽትና ኣብ መንግስቲ ኖርወይ ቀሪቡ እዚ ከዓ ከም ቀንዲ መዛረቢ ኮይኑ ሕጂ ድሕሪኡ መንግስቲ ኖርወይ እንታይ ጌራ ወይ ከዓ እቲ ፓርላሜንት 12 ዝኣባላቶም ኮሚቴ ኣቑማ ማለት እዩ ካብዘን ዝተፈላለያ ፓርቲታት ሕጂ እዘን ፓርቲታት እዚኣተን እሞ ስራሕና ከመይ ጌርና ንጀምር ምስ በላ እምበኣር ድምፂ ናይ ህዝቢ ክንሰምዕ ርእቶ ናይ ህዝቢ ክንቅበል ኣለና ኢሎም ኣናውንስ ገይሮም እዚ ኩሉ ኤርትራዊ ስደተኛ ኣብ ኖርወይ ዘሎ ማለት እዩ ብፍላይ ከዓ ብብዝሒ ኣባላት ብርጌድ ንሓመዱ ከምኡውን ካልኦት ርእቶም ፅሒፎም ርእቶም ክፅሕፉ ከለዉ ልዕሊ 600 ርእቶ ተፃሒፉ ማለት እዩ። እዚ ርእቶ እዚ ብዘይ መጠን ሾክ ገይርዎ ማለት እዩ ነዞም 12 ኣባላት ኮሚቴ ናይዞም ኣባላት ፓርላሜንት ማለት እዩ። ሕጂ ካብዚ ሕቶታት ካብዚ ዝመፀ 617 ኣቢል እዩ መስለኒ ዝመፀ ምሕፅንታ ወይ ከዓ ናይቲ ህዝቢ ኣውያት ማለት እዩ ርእቶታት እዘን ፓርቲታት እዚኣተን እናታተን ሕቶ ኣቅሪበን ማለት እዩ እናታተን ማለት እዩ። ሕጂ ኣስተውዕል እታ መጀመርያ ዘቅረብናያ ሕቶ ታናትና እያ መይን እማመ ማለት እዩ እታ ቀንዲ እማመ ማለት እዩ ኣብ ኖርወይ ሕጂ ኣብ ኖርወይ ጥራሕ ዘይኮነ ኣብ ቤት ፍርዲ ይኹን ኣብ ፓርላሜንት ቴክኒካል ወርድ ሎ ኣብዚ መንም ኣብ ዝኾነ ዘይንዛረቦ ማለት እዩ ንኣብነት ሓካይም ናቶም ቴክኒካል ወርድ ኣለዎም ኢንጂነራት ናቶም ኣለዎም ቤት ፍርዲ ናቶም ኣለዎም ኣብዚ ፓርላሜንት ከዓ ናቶም ኣባህር ኣለዎም። ስለዚ ከም መንም እቲ ዝዛረቦ ንሳቶም ከም መንም ከም ናይ ፅርግያ ዘረባ ጌርካ ይትዛረቦን እያ ሕጂ በዚ ምክንያት እዩ ሕጂ ኣጋጣሚ ኮይኑ ብቀዳማይ ንሕና ክንገልፅ ከለና ጉዳይና ጥራሕ ተዓዊትና ኣለና እታ ቀንዲ ጉዳይና ኢና ተዛሪብና እምበር ናብቲ ዝሰዓበ ዲተይል ኣያተና ብዕምቆት ኣይተዛረብና ዶን ግን ህግደፍ ነዚ ጉዳይ ዝመዝሚዞም ካብ ሓሙሽተ እማሜ እታ ሓንቲ ጥራሕ ሓሊፋ እምበር እተን ኣርባዕተ ተሪፈን ኢሎም ብዙሕ ክንዓብቆን እዮም
نبزح سبونا تايجون مالتي قال تعالى سينا زورو رينا يام زين فلت بقى حمقان تنتن توينو انا تعالى سينا عاسن تعالى سينا عاسرت عمتات تعالى سي انت هنا جن بزي زوم تعالى سينا بحالتي زهابو حبريتا فشو دينيرو سلازي هكذا فتبقى يرم تنتينو ما ناتومي قنع نيرنبر بتوم تعالى سينتنو قنع نبرن سلازي تباهيلو اب ميديا وسيرينا ህግለፉን ምሁራት ናዝብሉ መጽያም በቃ ኢንጂነራት ናዝብሉ መጽያም እነዚህ ጉዳይዚ ሁሉ ብናተማ አተናተና ተንቲኖሞ ግን ሁሉ ፋሶ ይነሩ እንባርሎሚ እነዚህ ጉዳይዚ ከነርሚና መጽና ዘለና ሂጂ ምናልባት ተአዳሚ ተሕቶ እንተጣመሊሲያን አከላይ ሕቶ ህንከይት መሊሲያ ደ መልስኳል ሁዋ መልስካ ያለኻ ናብ ካላይ ሕቶ እንተሰገርና አብ ኖርወይ ዝርከባ ሰልፍታት አብ ማለት አፍቲ ፓርላማ ተአኪበን ዘዋላ ሰልፍታት ፍላይ አብቲ ናይ ኤርትራ ጉዳይ ምስተላዓለ በዓልመን የነረን ተን ሰልፍታት ወሰነታተን ከብተናጽሎ በተናጸል ከመይ መስል ነይሩ አይነት ሰልፊያ እንታይ ወሲና አይነት ያኸ እንታይ ተቃውማ በዑምቀት ማለት ዩ አብቲ ፓርላማ ማለት ብዙሓት ይዛሩ ተቃንቃውን ብዙሕ ሰብ ስለዘይ زي ملكو نحنا اخم مستيات بيتنا حق زربا افتي نسدو زيناتات ولا حبريتات تطبقنا سلان قدس نرجع 10 غزي و 20 غزي رقصنياتات كيكونا ناب حزب اي نزرقو حنينا اتي اب بايتونر ويز نبرون كم تزغبا هنا ترجمنا الى هنا نحسب نربط سخا نروح عمتات او ثلاث قامت كاب زكو داي سخا نروح عمتات ثلاث سرحكا تخبها زنبرون بدقه تكتات ولا ثلاث نبركا እቱ ሰነታት ናይ ተንሰልፍታት እንታይ ዝመስል ነይሩ ተንሰልፍታት ከበዓል መን ይዝባሃለ ግረም ጽቡቅ ዛኪ ወ ሁሉ ግዜ ኣብ ንዛረቦ ርጥባት ክንኮናል ናምበር ንሱ ኢልካ ብዝመስለካ ኣብ ሜድያ ወፂሓ ዘይቁኑዕ ሓበሬታ ምሃብ ብሓቂ ንህዝቢ ኣጋጊ እዩ ልክዕዩ መስያት ቤትና ኣብዚ ጉዳይ ዝብዘይ መጠን ርጥባት ምሃንኩ ንፈለጥ ኢና ግድም እንባር ተን ኣብ ኖርወይ ዘሎ ኣፓርታት ሸዓተ የነ ተን ዓበይቲ ዘንፈልጥ ኩሉ ሰብ ዝፈልጠን ማለት እዩ እዚአን ሓንቲ ተቀዳመይቲ ኣብ መንግስቲ ዘላ ኣብ መንግስቲ ሕጂ ክልተ የነ ዘለዋ ሌበር ፓርቲ ከምኡውን ሰንተር ፓርቲ ዝበሃላ ክልተ የነ ዘለዋ ሕጂ እዛ ሌበር ፓርቲ እታ ዝዓበየት ትራዲሽናል ኣብ ኖርወይ እታ ዝዓበየት ፓርቲኣ ንነዊሕ ዓመታት ብዝለዓለ ናይ ኖርወይ ኣብ ምዕባለ ዘሰጋገረታኣ ሌበር ፓርቲ እያ ናይ ሰራሕተኛታት ፓርቲ እዚኣ ሕጂ ካብተን ዓበይቲ ፓርቲ ማለት እዩ ምስኣት ወዳደር ዓባይ ፓርቲ ሕጂ እንዳ ዓበየት ትኸይ ዘላ የማናዊት ኮይና ኮንሰርቫቲቭ ፓርቲ ትበሃል ሄይረ ብዛ ዓዲ ከምኡውን ድሒራ ትመፅእ ፕሮግረሲቭ ፓርቲ ትበሃልኣላ እዚኦም ስደተኛታት ፀልዮ እየ እዚኦም ብዛዕባ ስደተኛታት ንድሕሪ ተዘሪቡ በቃ ከበሮ ሓምሓም እዮም ዝሃድሙ በቃ ስደተኛ ክስደት ኣለዎ ስደተኛ ክበዚሕ ይብሉን ንስ ተቐንዲ ናቶም ዕላማ ከምኡውን ሰንተር ፓርቲ እዚኣ ሰንተር ፓርቲ እዚኣ ዲስትሪክት ናይ ዲስትሪክት ፖለቲክ እዩ ክሳይ ዘለዋ ፖሊሲ እዩ ክሳይ ትገብር ንሓረሶት ሕጊ ዝያዳ ከተማታት ዘይኮነስ ኣብ ደገ ዝያዳ ኖርወይ ኢንቨስት ክገብር ኣለዋ ኣብ ደገ ዘሎ ህዝቢ ዝያዳ ኣቓልቦ ክረክብ ኣለዎ ትብል እያ ቀፂላ ሶሻሊስት ሌፍት ፓርቲ እዚኣ ሕጂ ሜይንስትሪም ዲሞክራቲክ ሶሻሊስት ፓርቲ ኮይና ዝያዳ ነብሳ ካብ ሌበር ፓርቲ ቁርብ ንፀጋም ጸጋማዊት የባህሊት እያ ድሕራት መፅእ ሊበራል ሌፍት ፓርቲ እዚኣ እታን ዓና ሳፖርት ዝገበረትና ፓርቲ እያ እዚኣ ሕጂ ሌፍት ፓርቲ እያ ግን ኣብ ኖርወይ ብዙሕ ሌፍት ይኮነትን ከምቲ ስእክስታያ ግን ሶሻል ሊበራል ፓርቲ ኮይና ንኢሚግሬሽን ንስደተኛታት ተተባብዕ ስደተኛታት ንክኣቱ ዝዓዲ ተተባብዕ ከምኡውን ኩሉ ሰብ ብማዕረ ብነፃን ብማዕረን ክነብር ኣለዎ ኢላ ርእቶኣ ተቃልሕ ሊበራል ፓርቲ እያ ቀፂላ ክርስትያን ዲሞክራቲክ ፓርቲ ትበሃልኣላ እዚኣ እውን ምስተን የማናውያን ኮይና ምስታ ኮንሰርቫቲቭ ፓርቲ ከምኡውን ምስ ፕሮግረሲቭ ፓርቲ ብዙሕ ግዜ ሓቢራ መንግስቲ ተቅውም ፓርቲ እያ ቀፂላ ግሪን ፓርቲ ትበሃል እዚኣ ሶሳይቲ ወር ዊ ሃቭ good lives without destroying others እትብል እዚኣ ሕጂ ብዙሕ ግዜ ብዛዕባ ሰስተይናብሊቲ ኖርወይ ብዛዕባ ሰስተይናብሊቲ ብዘይ መጠን ፍሉጣት እየ ግሪን ፓርቲ ሕጂ
نعيات تقالح بعال قروح اللهم بريتلانت بحالنا إذا عاد مرحي زنبارت قدم مينيسر زنبارت بزعبا sustainability and development إلى تقالح زنبارت زيادة أنا نتناتا علامة اكسايز قبري إما زيومي green parties بحالو مالج كاس إلى عارتا red parties بحال ناي نوروي إتا أزيا نسأقام تخييت farthest left party أزيا حجي تعتبر believes in the creation of classes, class society, replacing capitalism with socialism. A society based on equality and social justice. كنس على واعتبر بمعرفنا حبرة سبع ما حبرة وفتحن كرجال تسعد بارتي أزيا. بعرض يعني نزلنا تشعات بارتي حجي. زي عتن تاي كم زبالة هنرينا حجب زو ساني ناي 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 زي إما متعات مالك نحنا تاي كم زبالة نجي ركالو حج تانا عتنا قد داي حانتيا زو خلو تقوام من رويزنا حانتيا تانا تو مال أختي نسها إتام مين بروبوزال ويكا كند إما ما يعتبها نسها نسها استعوتت نعاس لاستعوتتنا تحاقوشنا تسعيرنا إناز بلنا مالك تاع سقرة دباوي صحيح حجي نسان تعتبل بايتو نوروي كلاتهم سسامعوا لحجي زيها رأي حجي بايتو نوروي نمانقست نوروي إتو بايتو حجي نمانقست نتايب لولو مالتي قصر حادة بروبا ريبورت نايكلتشن عسرا بزعبات ساعتهم قصر سرن كومون بروبا ريبورت كلتشن عسرا سلسن بزعبات سقرة دباو شكونا تطاو كبل تبليا مالتي حادة كابا أقتيلا إذا تكون هذه تتأوز بلالو سقمتي كوس سد على وو تبل مالتي سال سيتي نمس سالية إيرام ب أكشن بلان بود أنت كباره زيان يلا تأوز ثاني مالتي نحن هانا زيان أسألنا زيان بخندي حليفة بسبع عنشو عتن أنصار عسرة مالتي توم عسرة أيكونن زبرو وتم سبع عنشو عتن كا يخون زبرو مالتي بتم عسرة حجمن مهانو هنا منك نقرأ عسر تخل تخباتهم كابتم Progressive Party مي زيوم سدتني هات صارو جن كأ زي من جسنا روي بايتون روي زعربة تا إمامي عند إمامي زيادة زلي قزبلي مي أي آخر كتر لهم دري مالتي إن برسا زي تقول فوق كونن سدتني هات مسكوا قوي إنزين ساتهم مهني هات حجة أبتزبلو أبتري إتزام سو هم سالك حجين ساتهم إذا تواجه لي زلوا قد كل على الوصف بيقول عناس بزح حي ما أنا نيرم عسر تخطها بعاتهم نبيرهم مالتي كمون إذا socialist left party نسها شمونت أبلات نيرم أبتا أبتا parliament شمونت أم أي ده قفوان إذا فريم إذا progressive party جن كاب عسر تسلست أبلاتها عسر تخلته نسيقهم عند لين يلوم هذا تروح سبورت جروا مالتي نزيع إمامي. yeah. أوكي حجي زيع حجي عينتي أتقند إمامي مالتي. حجي نابتن توسخي ويكا additional ويكا supplementary proposal لنا هنكيد. زين حجي رأيو استباحي لزولو. أتقند إمامن أت توسخ إمامن استفعل عليهم. أتقند إمامي أت party. إذا ليبرال بارتي زعربته نحن محسن تاز زعربنا يمو تقبلهم نا بارلمان زعربنا ينسو نسي إتناثنا من الاختمالات إتو توسها قن كابتي شدش لميتن عصر تشوعاتن سبات زحافو من الاختي كابو نعوه مركز بمكبار إذن بارتات حطوها تعريبا مالاتي نناتن بروبوزال كلان زي كوناس غالي آتن مالاتي غالي آتن سابلمنتاري بروبوزال مالاتي زير إيتوب على تنزهابو ده أيمبري، نمبر كلهم تنبارتات زم سوي بنا. هجي هذا حتى لنا عنك نقرأ كاي. تحانتي زا إمامة قصر شدشتة كاب عتن هجي بالعلي إمامة قصر شدشتة أعتبر. زي أمانة عربتا ريد بارتي ريد بارتي نيتيا. تا إكستريم ليفت بارتي أزيا هجي. سوشياليست بارتي مالتي. نسان تايلا. منغست نوروي. ناي إيرتراويان سقرة دباو تات بزيو عالحدر بقول تفن سقوم تزعل لما مدب كتكبر على وو إيلم تقريبا مالتي
ሕጂ እዚኣ ቀፅ በለት እያ መንግስቲ ኖርወይ ናይ ኤርትራውያን ስግረተባዊ ፀቕጥታት ብዘይውዓል ሕደርን ብቕልጡፍን ንስጉምቲ ዝዓለመ መደብ ክትግበር ኣለዎ ይብሉ ኣለዎ ማለት እዩ። ስለዚ ውዕል ሕድር ከይበልካ በ ራይት ኣወይ ኢሚድትሪ ክግበር ኣለዎ እዚ እዚ ኤግዛምፕል ኢልካ ጥውይውይ ምባይለን ራይት ኣወይ በቃ ነዚ ጉዳይ እዚ ጠጠው ክነብሎ ኣለና ኣክሽን ከዓ ክግበር ኣለዎ ብሎ ማለት እዩ። ስለዚ ሬድ ፓርቲ ስትሮንገር እዮም ካብቲ ዝተባሃለ እማሜ ሓይሎም ሕቱሓትሎ ማለት እዩ። እዚ ሕጂ 11 ክድግፍዎም ከለዉ እቶም ናቶ ማለት እዩ ኦብቪስሊ እቶም 86 ኣይንቕበሎን ኢሎም ኦኬ። ካልኣይ ካልአይቲ እማመ ዘቕረብዋ እዚኣ ከዓ በቶም ፕሮግረሲቭ ፓርቲ እየመ ፕሮግረሲቭ ፓርቲ ከዓ እቶም ወፃእተኛታት ኣዝዮም ፀሉ ማለት እዩ። እሶም ከዓ እንታይ ኢሎም ባይተ ኖርወይ ንመንግስቲ ኖርወይ ንስርዓት ኤርትራ ዝድግፉ ዘለዉ ኤርትራውያን ነበርቲ ኖርወይ እዚኣ ሕጅር እያ ንስርዓት ኤርትራ ዝድግፉ ዘለዉ ነበርቲ ኖርወይ ጉዳያቶም ከም ብሓድሽ ክፅናዕ ሞ እቶም ምስቲ ስርዓት ምስርዓት ኣስመራ ጥቡቅ ዝምድና ዘለዋቶም ተለልዮም ወረቀቶም ክሕደጉ ለዎ ዮም ዝብል ዘሎ ምስ ስርዓት ኤርትራ ዝደናገፁን ምስ ስርዓት ኤርትራ ዝምድና ገይሮም ዘለዉ ሰባትን ተለልዮም ተፈሊጦም ወረቀቶም ክሕደጉ ኣለዎም። እዚኣ ከዓ ኤክስትሪም እያ። ካልአይቲ ዘቕረብዋ እዞም ፕሮግረሲቭ ፓርቲ እዚኣ እዛ ዝሃብኩ ቀዳመይቲ እማሞ ቁፅሪ 2 እያ ድሕሪኣ ዘለካ እማሞ ቁፅሪ 3 እያ ክልተ እየ መቕሪቦም እዞም ፕሮግረሲቭ ፓርቲ። እታ ሳልሰይታ እንታይ ትብል ባይተ ኖርወይ ስርዓት ኤርትራ ናይ ዝድግፉ ኤርትራውያን ዜግነት ናይ ምሕዳግ መስርሕ ብዝቀልጠፈ ክጅምር ከተግብርን ኣሎ ኣብ ላዕሊ እንታይ እዮም ኢሎም ተለልዮም ወረቀቶም ክሕደጉ ኢሉ ምሽ ቀፂሎም ከዓ ነቲ ስርዓት ዝድግፉ ዘለዉ ኤርትራውያን ዜግነቶም ናይ ምሕዳግ መስርሕ ብዝቀልጠፈ ክጅምርን ክትግበርን ኣለዎ ኢሎም። ስለዚ ፋር ኤክስትሪም እዮም ከይዶም ዘለዉ እዚኦም ከምኡ እዮም እየ ምክንያቱ ፕሮግረሲቭ ፓርቲ ፀወታ ኣለን እዝታት ተረኪቦም ከበር ሓምሓን መዝሃር ምሽለካ ሪኢካ ንሳቶም ኤክስትሪም ከይዶም ኣለዉ ማለት እዩ። ስለዚ እቲ ኩሉ በቲ ኣብቲ ቀንዲ እማመ ኣብዮም ዘለዉ ንምንታይ እዩ ምክንያቱ ዘሊቁ ኣይኣኸለናን እዚ ከምቲ ንሕና ንደልዮ ክቅልጥፍ ኣይክእልን እዩ ስለዚ ቁልጡፍ ኢና ንደል ዘለና ፅኑዕ ኢና ንደል ዘለና እዮም ዝብል ዘሎ ማለት እዩ። ኦኬ እማመ ቁፅሪ 4 ኣብዚኣ መን መነመን የመ ሶሻሊስት ሌፍት ፓርቲ እዚኦም ሕጂቶም ካብቶም ካብ ሊበራል ፓርቲ ቁሩብ ንፀጋም ፀጋማውያን እዮም እዚኦም ልክዕ ፀጋም እዮም ከምኡ ውን ሬድ ፓርቲ እቶም ክልቲኦም ፀገማውያን እዮም እዚኦም ሕጂ እማመ ቁፅሪ 4 እንታይ ብለዉ ባይተ ኖርወይ ንመንግስቲ ኖርወይ ኣብ ኖርወይ ዘለዉ ስደተኛታት ኣንፃር ዝገጥሞም ዘሎ ስግረደባዊ ጭቆናን ፀቕጥታትን ዝዓለመ ናይ ትግባረ መደብ ኣክሽን ፕላን ብዝቐልጠፈ ተግብር ኣለዎ ካብታናትና ብዙሕ ኣይትፍለን እያ ግን እንታይ እዮም ኢሎም ዘለዉ ኣብ ኖርወይ ዘለዉ ስደተኛታት እዮም ኢሎም ዘለዉ ኤርትራውያን ኣይበሉን እዚኣ ኣቐዲመ እዮም ቀሊቦማ ነይሮም እዚኣ ናይ መንያ ናይቶም ናይ ሶሻሊስት ሌፍት ፓርቲ እያ ኣቐዲሞም ዘቕረብዋ እያ ነራ እዚኣ ኣቐሪቦም ስለ ዝነበሩ ታናትና ኣቐድመያ ስለ ዘለና ምዝናትኩም ኣይንሰማዓና ኢሎም ኣብዮም ማለት እዩ። ሕጂ እታ ቀንዲ እማመ ኤርትራውያን ትብል ናይዞም ፓርቲ እዚኦም ግን እንታይ ትብል ዘላ ኣብ ኖርወይ ናይ ዘለዉ ስደተኛታት ክንዲ ኤርትራውያን ጥራሕ ንኩሎም ስደተኛታት ኣንፃር ዘጋጥሞም ዘሎ ስግረደባዊ ጭቆና ፀቕጥታትን ዝዓለመ ናይ ትግባረ መደብ ብዝቐልጠፈ ክትግበር ጠሊቦም ማለት እዩ። እዚኣ ስለ ዝበሉ ነታ ቀንዲ እማመ ኣይደገፍዋን 8 ካብዚኣቶም 8 እኦም ኣይፋሊሎም ማለት እዩ። ምስኦም እውን ሬድ ፓርቲ እዚኦም ሕጂ ሬድን እታ ሶሻሊስት ሌፍት ፓርቲ ከምኡውን ሬድ ፓርቲ እነ ከምኡ ዝብላ ዘለዋ ማለት እዩ። ካልአይቲ እውን ኣምፅኦ እዮም ክልቲኦም ምስተን ጥራሕ ኣይኮናን ክልተ እዮም ኣቅሪቦም እዞም ክልተ ፓርቲ እዚኣ ሶሻሊስት ዝብላ ዘለኹ ፓርቲ ሌፍት ፓርቲ ከምኡ ውን ሬድ ፓርቲ ሓምሸይቲ ከዓ ዘቕረብዋ ንሳተ እየመ እዛሃ እንታይ ትብል ኣብ ኖርወይ ኣብ ልዕሊ ዝነብሩ ስደተኛታት ናይ ዝወርድ ዘሎ ስግረደባዊ ፀቕጢ ስፍሓቱን ዕብቱን ብዝቐልጠፈ ተፀኒዑ መንግስቲ ንምቅላሱን ምግትኡን ዝዓለመ ስጉምቲ ብዝቐልጠፈ ከተግብር ጠሊቦም ከዓ እዚኦም ሕጂ
ያጂ ኣብ ኖርወይ ኣብ ልዕሊ ዝነብሩ ዘለው ስደተኛታት እዚውን ኤርትራውያን ጥራሕ ዘይኮነ ኩሎም ስደተኛታት ማለት እዩ ኣብ ኖርወይ ኣብ ልዕሊ ዝነብሩ ዘለው ስደተኛታት ናይ ዝወርድ ዘሎ ስግረተባዊ ፀቕጢ ስፍሓቱን ዕብየቱን ብዝቐልጠፈ ተፀኒዑ መንግስቲ ኖርወይ ንምቅላሱን ምግትኡን ዝዓለመ ስጉምቲ ብዝቐልጠፈ ከተግብር እዚአን ክልተ ሕጂ ቁፅሪ 4 ቁፅሪ 5 ክልቲአን 19 ሰባት ደጊፎምን 87 ከዓ ነፂጎምን ማለት እዩ ሕጂ ክልተ እዞም ፓርቲ ከም ዝበልናዮ ዓንተ ወይ 12 ደጊፎም ንዓናምሽቲ ነፂጎምና እዞም ክልተ ፓርቲ ንዕወኖና ኣይኮነን ግን ሬት ግን ደጊፉና እዩ ዝኾነ ኮይኑ 19 ክድግፉ ከለው 80 ነፂጎማ ማለት እዩ ቁፅሪ 1 እታ ቀዳመይቲ መጨረሻ ኣመ ገይሮማ ዘለው ቀዳመይቲ ተወሳኺት እማመ ባይቶ ኖርወይ እዚኣ ብመን ኣሪባ በቶም የማናውያን ቀንዲ ኮንሰርቫቲቭ ከምኡውን ብፕሮግረሲቭ ፓርቲ ዝቀረበት ባይቶ ኖርወይ ንመንግስቲ ኖርወይ ካብ ኖርወይ ናብ ኤርትራ ዝስደት ዘሎ ገንዘብ ጠጠው ክብል ጠጠው ንምባል ምስ መንግስቲ ኤርትራ ዝምድና ገይረን ዘወሃህዳ መሳርሒ ኮይነን ዘለዋ ማሕበራት ብዕቱብ መሓዘንን ምቁፀረንን ክግበር ኣለዎ ተባሂሉ ማለት እዩ ደግማ ዶ ባይቶ ኖርወይ ንመንግስቲ ኖርወይ እንታይ ጠልባ ኣሎ ማለት እዩ ካብ ኖርወይ ናብ ኤርትራ ዝስደት ዘሎ ገንዘብ ጠጠው ንምባል ምስ መንግስቲ ኤርትራ ዝምድና ገይረን ዘወሃህዳ ወይ ከዓ መሳርሒ ኮይነን ዘለዋ ማሕበራት ብዕቱብ ክሕዘን እሞ ክቆፃፀረን ነዚኣ ሕጂ 41 ነጊፎማ 58 ከዓ ነፂጎማ ተቀራሪበ መፅኦም ጣጣ41 ክትግፍዋ ከለው 58 ነፂጎማ ስለዚ እዚአን የነ ነረ እንተን ዝኩሉ ሰብ ሓሸው ክብለለን ዝቀነየ ከምዚ የ ነረ ትባህላ ኩሉ ናብ ዝጥዕሞም ገይረ ዮም ዳይቨርት ገይሮ መቀኒዮም ህግደት ማለት እዩ እምበር እታ ቀንዲ እማመይ እታ ንሕና ዝጠለብናያ እታ ኩሎም ፓርትታት ዝደገፍዋ 77 ካብ ኩሎም ፓርትታት ዝደገፍዋ 20 ከዓ ዝነፀጉዋ ንሳያ ተቀንዲ እማመይ እተን ካልኦት ወላ ሓንቲ ርእቶም ዘምፅዎ ማለት እዩ እቶም ዝተፈላለዩ ፓርትታት ንኣሽቱ ፓርትታት ዘምፅዎ ርእቶ ድኣይ እምበር ኣገዳሲ ይኮነን ስለዚ እቲ ገዳሲ እቲ ብዝዓበየ ብስፍሓት ኩላቶም ፓርትታት ተቐቢሎሞን ኣሕሊፎሞን ዘለዎ ውሳነ ንዑ ኢና ተቐንዲ ጠለብና ንስ እዩ ነይሩ ንሱ ከዓ ሓሊፉ ዘሎ እቲ ካልእ ኩሉ ዘይጠቅም ማለት እዩ ኣዎ ንስኻትኩም ሓደ ሓሳብ ነይርኩም ሓደ ዕላማ ነይርኩም እቲ ናትኩም ትደልይዎ ነገር ካብ መንግስቲ ኖርወይ ናብቶም ሊበራል ፓርቲ ሂብኩሞም ብናቶም ሓገዝ እቲ ጉዳይኩም ከም ኣጀንዳ ኣብቲ ፓርላማ ኣብቲ ባይቶ ኖርወይ ንክላዓል ሓጊዝኩም ንሳቶም ከዓ ነቲ ቀንዲ ስኹም ዝጠለፍኩሞ ስግረደባዊ ፀቕጢ ኣብ ልዕሊ ኤርትራውያን ስደተኛታት ኣብ ኖርወይ ዝምልከት ክረኣየልኩም ሓቲትኩም ንሶምን ንዕኡ ኣቕሪቦሞ ኣብቲ ውሽጢ ኣባላት ፓርላማ ዘለዉ ካልኦት ሰልፍታት ግን ነናይ ባዕሎም ካልኦት ተወሳኽቲ እማመታት ሒዞም መፂኦም ንሱ ኣይሓለፈን እቲ ቀንድን ንስኹም ትደልይዎን ሊበራል ፓርቲ ከዓ ከም ቀዳማይ እማመ ዘቕረቦም ግን ብ77 20 ሓሊፉ ኣሎ ኢካ ትብለኒ ዘለካ ከም ዝተረዳእ ፅቡቅ ከምኡ እንተደኣ ኮይኑ ብዙሕ ናይ ዜና ዓወት ዝበሃል ዜናታት ክጋዋሕ ቀኒዩ ብዙሕ እውን ተባሂሉ ኣብ መጨረሻ ግን ሓንቲ ኖርዌያዊት ጋዜጣ ርኢካያ እንድሕር ድኣ ኮንካ ተዘይተጋጌ ኡትሩፕ ወላ ገለ ትበሃል ኡትሩፕ ትበሃል ጋዜጣ እቲ ብናይ ስርዓት ህግደፍ ናይ ሶሻል ሚድያ ማዕከናት ዜና ክመሓላለፍ ዝቀነየ ዜናታት ፌክ ኒውስ ምዃኑ ሰፊሕ ዝኾነ ፅሑፍ ኣቕሪባ ነይራ መስትያት ቤትና እውን ንዕኡ ከም ዘለዎ ናብ ትግርኛ ተርጉማ መደብ ገይራ ኣቃሊ ሓቶ ነይራ እሞ ብዝኾነ ግን እቲ ሓቂ ዝመስል ሓሶት ንብዙሓት ሰባት ኣደናጊሩ ብዙሕ እውን ፕሮፓጋንዳ ተሰሪሕዎ እዩ ሞ እቲ ሓቂ ግን ቀስ እንዳበለ ስለ ዝወፅእ ንሆ ሕጂ ዳርጋ ባዕሉ ክወፅእ ጀሚሩ ኣሎ ብጣዕሚ ዝገርም ነገር ንዕለት 26 ናይ ዝወርሒ እዚ ድሕሪ 10 መዓልትታት እዩ ዝኸውን ዘሎ ማለት እዩ ኣብ ኖርወይ ደገፍቲ ስርዓት ህግደፍ በዚ ናይ ባይቶ ኖርወይ ውሳነ መሰረት
ሓደ ሰላማዊ ሰልፊ ፀዊዖም ኣለዉ፣ ሰፊሕ ሰላማዊ ሰልፊ። እዚ በዓላቶም ዝዘርግሕዎ ፖስተራት እዩ ዘመላኽቶ። እዚ ሰልፊ እዚ ክትሪኦ ከለካ እንድሕር ዳ ሓደ ሰብ ተዓወይቱ መጀም ከመስግን እዩ ሰልፊ ዝገብር ይቐኒልና። እቲ ናህና ፀውዒት ወይ ድማ እቲ ናህና ርእቶ ስለ ዝተቐበልኩም በቲ ዝወሰንኩም ውሳነ ነመስግነኩም ክብል እዩ ዝወፅእ። ክረአ ከሎ ግን እቲ ሰልፊ ናብ ናይ ተቃውሞ ሰልፊ ይመስል ሞ ዝተዓወተ ይቃወም ድዩ? እንታይ ኣለካ ርእቶ ብዚ? እንታይ ትፈልጥ ኣለካ? እቲ ሰልፊ እቲ ናይ ተቃውሞ ድዩ ወላ ናይ ምስጋና ሰልፊ እዩ? ብሕጂ ዝግበር እኳ እንተኾነ ካብ ሕጂ ክንግምቶ እንተኮይና ማለት እዩ። ያ ድሓን በታ ቅድሚያ ዝበልካዮ ክጅምር ፅቡቅ ኣለካ ዛኪ። ወዲ ገብሩ ሓሳውን ቆርበትን ሓደረ ፈኩስ ኢሉ ደርፍ ነይሩ ሞ ስለዚ እቲ ኩሉ ክበሃል ዝቐነየ ወጃዕጃዕ መጨረሻ ፈኩሱ ተሪፉ ማለት እዩ። ልክዕ እቲ እትሩብ ፀሓፈቶ ቪክቶርያ ትበሃል ንፍዕቲ ጋዜጠና ዝፀሓፈቶ መልእክቲ ዲስኢንፎርሜሽን ፌክ ኒውስ ኢላቶ ሓቀ ፌክ ኒውስ ምዃኑ ከዓ እንሆ እናሓደረ ይመፅእ ኣሎ ማለት እዩ ይቃልሓሎ። ካልእ እዚ ትብሎ ዘለካ ናይ 26 ዝግበር ዘሎ ዲሞንስትሬሽን ዋ እንተደኣ ስዒሮም ኮይኖም ብሓቂ እንተደኣ ተዓዊቶም ኮይኖም ናይ ሓጎስ ይኸውን ዝግባእ ግን ከምኡ ይኮነን። እንታይ እዮም ዝብሉ ዘለው? ብኣናይ ተዛረቡ ምሳና ተዛረቡ እዩ ዝብል ቲናቶም ሰይዶሞ ዘለ ዘርጊሖሞ ዘለ ብሶሻል ሚድያ ፅሑፋት ማለት እዩ። ካልእ መንግስቲ ኖርወይ ኣብ ልዕሊና ኣብ ልዕሊ ኤርትራውያን ሰላማዊ ኤርትራዊ ሕብረተሰብ ብዙሕ በደል ፈፂማ እያ ሃራስመንት ትገብር ኣላ። ስለዚ ጉዳይና ኩለን ማሕበራት ኣብ ኖርወይ ዘለዋ ማሕበራት ማለት ናይ ህግደት ማለት እዩ ኩለን ማሕበራት ኣብ ኦስሎ መፅአን ንኦስሎ መፅአን ማለት እዩ ኣብ ቅድሚ ፓርላሜንት ነቲ ብሊበራል ፓርቲ ተደጊፉ ዝሓለፈ ውሳኔ ክንኩንኖ ንተኣከብ እዮም ዝብሉ ዘለው። ስለዚ ብዓይነቱ ዝተፈለየ ሰላማዊ ሰልፊ ክገብሩ እዮም ዝቀራረቡ ዘለው። ክንርኢና መን ክመፅእ ሽማግላሃት ዮም ክመፅእ ወይስ መንእስያት ክንሪኦ ኢና ማለት እዩ። እምበር እቲ ክብሎ ዝቀነዩ ስዒርና እዮም ክብል ቀኒዮም ሕጂ ግን ተሳዒርና እዩ ዝመስሉ ዘሎ እቲ ዲሞንስትሬሽን። ስለዚ ርኡይ ማለት እዩ። ንስኻትኩም ከ ብወገንኩም እቲ ዘቅረብኩም ሓሳብ ብምዕዋቱ ተካይድዎ ናይ ምስጋና ሰልፊ ክህሉ ድዩ ወይ ብመልክዕ ወረቀት ወይ ደብዳቤ ፅሒፍኩም ናብ ባይቶ ኖርወይ ዘመስግንኩሞ ነገር ኣሎ ድዩ? እንታይ ዝተሓስበ ነገር ኣሎ? እዎ ኖ ኣመስጊናዮም ኢና መንግስቲ ኖርወይ ብዘይመጠን እቲ ዝተገብረልና ድማ ብሓቂ ኣመስጊናዮም ኢና ብሓቂ እምበር ምስጋና ግብኦም ጉዳይ ስደተኛታት ከም ደርበይቲ ደንጎላ ክበሃሉ ፀኒሖም ኣብ መጨረሻ እቲ ጉዳዮም ዝቀልጠፈ ተራእዩ ናይ ሕብረተሰብ ኣተሓሳስባ ተቀይሩ ፓብሊክ ኦፒንዮን ዘይመጠን ፅቡቅ ርእቶ እዩ ዘሎ። ሕጂ ኣብ ልዕልቶም ሰማያዊ ጨርቂ ሒዞም ዘለው መንእሰያት ጭቁናት ዘይመጠን ውፅዓት ከም ዝኾኑ ኖርወይ ኩሉ ፈይጥዎ። ኣብ ኖርወይ መቸም እትላል የለን ምክንያቱ ህዝቢ ብዘይመጠን ንእሽቶ ህዝቢ እዩ ውሑድ ህዝቢ እዩ ግን ኣዝዩ ዘንብብን ዝከታተልን ስለ ዝኾነ እቲ ኩሉ ዝተባሃለ ኣብ ሓፂር እዋን ተርን ኣራውንድ ኮይኑ ማለት እዩ ፈፂንካ ሮሚ ኖርዊጃን ኩሉ ይፈሊጥዎ እቲ ዝበሃል ዝነበረ ብምሉኡ ተገልቢጡ እዞም ቀያሕትን ሕብራዊ ባንዴራ ሒዞም ዘለው ደገፍቲ ናይ ስርዓት ምዃኖም ተፈሊጦም ኣለው። ስለዚ ወላ እንተእወዩ እንተጨርሑ ወላ ሓንቲ ፍረ ዝህብ ኣይኮነን ምክንያቱ ኦብቪስሊ ብዙሓት ጋዜጠኛታት መፅ እዮም ክስእልዎም እዮ ክፈልጥዎ እዮም ደገፍቲ ናይ ስርዓት ምዃኖም ከዓ ቃላሕ እዩ። ስለዚ ኣይ ቲንክ ንጠቅሞም ውን ኣይመስለን ሕጂ መፅኦም ህሆም ምበሃል መሊሶም ክረኣይን ክፍለጡ እንዳኣየ እምበር ዘድምዕዎ ስራሕ የለን። ናይ ኤርትራ ስርዓት ግን ፍሉጥ ከምኡታት ክግበረሉ እዩ ዝደሊ። ስለዚ ብዙሓት ሰባት ክደፋፉ የመን ክመፁ መን እዩ ክመፅእ ግን ክንሪኦ ኢና። ካልእ ኣብ ብስም ማሕበር ደቂ ኣንስትዮ ብስም ቤተክርስትያን ብስም ናይ መንእሰያት ማሕበር ብስም ዝተፈላለዩ ናይ ተራድኦ ማሕበራት ዝቆመ ብህግደፍ ዝዝወር ኣብ ኖርወይ ዝርከብ ማሕበራት እዚ በቲ ሓሊፉ ዘሎ ውሳነ ምክትታል ክግበረሉ ድዩ መፃኢ ከመይ እዮም ክርእዎ መንግስቲ? ይከኣል እዩ ብፍላይ ሕጂ እቲ ቤተክርስትያን ናይ ኦርቶዶክስ ቤተክርስትያን ሕጂ ሓያል ናይቲ ህግደፍ መጠሃኸቢ ቤተክርስትያን እዩ
ኢን ፋክት ዝዓድግ ዝሓት እየ ዘለዋ ናይ ኦርቶዶክስ ቤተክርስትያን ከምኡውን ካልእ ማሕበራት ኣሎ ዝተፈላለየ ናይ ደቂ ኣንስትዮ ኣሎ ናይ ያንግ ፒኤፍቲጄ ማሕበራት ኣሎ እዚ ኩሉ ማሕበራት ህግደፍ ከም ዝዝውሮም ወይከዓ ኣብቲ ኣምሬላ ናይ ህግደፍ ከም ዘሎ ኩሉ እዮም ዝፈልጥዎ መንግስቲ ኖርወይ ዋላ ሓንቲ ዝዝውሮም ነገር የለን ሕጂ ብከመይ መለቲ ኣክሽን ፕላን ክወስድዎ ውልሲ ክንርኢና ግን ኣይተርፍን እዩ ቀስ ብቀስ እቲ ኣክሽን ፕላን ክግበር ኮይኑ ንኩሉ ነቲ ማሕበራት ኣፌክት ክኸውን ከም ዝኽእል ፀቕጥታት ክግበረሉ ከምዝኾነ ፍሉጥ እዩ ምክንያቱ ኩለን ዘ ማሕበራት እዚኣተን ደገፍ ይረክባ ኢና ካብ መንግስቲ ዝኾነ ይኹን ማሕበር ኣብዚ ዓዲ እንተ ኣባላት ኣለውዎ እሞ ንድሕሪ ሓገዝ ሓቲቱ ደገፍ ይረክብ እዩ ህግደፍ ከዓ ነዚ ደገፍ እዚ ብዘይመጠን እዮም ዝጥቀምሉ ነይሮም ካብ ሎም እንዳሓር ግን ኩሉ ነገር ብጥርጣሪ ክረአ ምዃኑ ፍሉጥ እዩ ፅቡቅ መቦ ግን ከዓ እዚ ስኹም ዘካየድኩሞ ኣብ ኖርወይ ዝተረአየ ብሰላማውን ብሕጋውን መገዲ ዝተበፅሐ ዓወት ኣብ ካልኦት ሃገራት ኣውሮጳ ይኹን ኣሜሪካ ካናዳ ናብኡ ንክልሕም ናትኩም ተመክሮ ዝኸድኩሞ ኣካይዳ ኣዝዩ ኣገዳሲ እዩ ሞ ምናልባት ኣብዚ ዝከታተሉና ዘለው ኣብ ዝተፈላለዩ ሃገራት ዝቕመጡ ብፍላይ ከዓ ምስ ፖለቲከኛታት ይኹን ምስ ዝተፈላለዩ ማሕበራት ርክብ ዘለዎም ኣብ ሕጊ ዘፅንዑ ዝተፈላለዩ ኣብ ደንበ ተቃውሞ ዝርከቡ ሰባት ነዚ ናትኩም ኣሰር ተኸቲሎም እቲ ጉዳይ ብሕጋዊ መገዲ እውን ብዙሕ ዋጋ ከይተኸፍለ ብሰላማዊ መገዲ ነገራት ክዕር ዝኽእለሉ መገዲ ስለ ዘሎ ኖርወይ ዓብዪ ኣብነት እያ ሽወደን እውን ዳርጋ ናትኩም ኣሰር ትኽተል ዘላ ትመስል እቲ ተጀሚሩ ዘሎ ንእሽተይ ወላ ይኹን ግን ዳርጋ ሓደሓደ ተበጉሶታት ኣሎ ሞ እዚ ነገር እዚ ኣብ በዓል ጀርመን ኣሜሪካ ካልኦት ካልኦት ሃገራት ከይዱ ንክስራሓሉ ንምሕፀን ምክንያቱ ልዕሊ ሰላማዊ ኣካይዳ ጌርካ ትዕወዞ ቃልሲ ዝዓቢ ነገር ስለዘየለ ማለት እዩ ብዙሕ መስዋእት ስለዘይክፍለካ እንተክፈለካ ከዓ ናይ ግዜ ናይ ድኻም ናይ ከምዚ እምበር ናይ ሂወትካ ናይ ካልእ ካልእ ጉዳይ ስለዘይክፍል ኣብ ኢድና ዘሎ ጉዳይ እዩ ንክብል ኢለ የ ምናልባት ሎሚ ዘይተንከፍናዮ እንተሎ ኮይኑ ዕድል ክበካ የ ኣብ መወዳእታ ግን እቲ ቀንድን ወሳንን ብኣኹም ዝተጠልበ ሊበራል ፓርቲ ከዓ ሒዝዎ ዝመፀ ሓደ እማመ ብ77 ድምፂ ከም ፀደቐ መስኪርካ ኣለይ ኣለካ ኣነ እውን ርእየ ኣለኹ ኣፀቢቀ እውን ኣብ ኖርወይ ዝርከቡ ካልኦት ኣብዚ ጉዳይ እዚ ዝነጥፉ ሓቲተ ኣረጋጊፂ ኣለኹ ሞ ኣብ መወዳእታ ክትብሎ ትልእል ነገር ንድሕር ኣሎ ኮይኑ ዕድል ክበካ ንዓኹም ከዓ የመስግነኩም ስለቲ ነዊሕ ዓመታት ከይተሓለልኩም ናብዚ ደረጃ እዚ ንክበፅሕ ዝሰራሕኩም ስራሕ ማለት እዩ ኣንየለይ ዛኪ መቸም እዚ መጨረሻ ዝበልካዮ እቲ ብሰላማዊ ቃልሲ ምቅላስ ኩላትና ንደልዮ ቃልሲ እዩ ምክንያቱ ኣብ ሃገርና ውን ፅባሕ ሰላማዊቲ ሃገር እተ ክነስፉን ኮና ሲ እቲ ሰላማዊ ቃልሲ ኩሉ ግዜ ክንሎም ዘለና እቲ ብኖርወይ ክሳብ ሕጂ ብኖርወይ ኮን ኣብ ኤውሮጳ ዝተገብረ ናይ ደናጉላ ምድር በኣይ ኣቓልቦ ንምርካብ ብኣይንበር ኪኖው ክሓልፍ ኣይግባአን እዩ ምክንያቱ ብሰላማዊ ቃልሲ ክትሸንፍ ትኽእል ኢካ እንተ ቀጢልካ ሰሪሕካ ማለት እዩ ግን ኩሉ ግዜ ስራሕ የድሊ ፀኒዕካ ምቅላስ የድሊ ሸርተፍተፍ ከይበልካ ወትሩ እንተ ኮንቲኒዊቲ እንድሕርሎ ውዒድካ ሓዲርካ ክትስዕሪኻ ፀገም ኣብዚ ሕጂ ንኣብነት ንብዙሕ ግዜ ከፀግመና ፀንሐ ፓርትታት ምስ ተቀየራ እቲ ሒዝካ ፅናሕካ ሃኒፅካ ፅናሕካ ኔትወርክ ከም ሓድሽ ክትሕድሶ ኣለካ ንስ ኣውራ ፓርትታት እናክቀየራ ኩሉ ግዜ ሓደስቲ ኣባላት ሓደስቲ ዕሩኽ ንክትሃንፅ ብዙሕ ድኻም እዩ ዝኾነና ግን ከዓ ካልኦት ደቂ ሃገር እንተ መሓዙት ጌርካ ንከምኡ ኣብ ኔትወርክ ኣብ ምፍጣር ይተሓጋገዙካ ማለት እዩ ስለዚ በቢ ሃገሩ ብዙሓት ኣለው ተገዲሶም ዝተሓጋገዙ ዜጋታት ሃገር ማለት እዩ ንዓኣቶም ኣብዚ ስራሕ እዚ ክተዋስኦም ኣገዳሲ እዩ ምክንያቱ መገዲ ሕብሩካ ጋይዳንስ ሂቡካ ኔትወርክ ፈጥሩልካ ኣብቲ ቤተ መንግስቲ ይኹን ኣብ ዝኾነ ይኹን ሚኒስትርታት ዝፈጥዎም ሰባት ስለ ዘለው የላልዩካ ማለት እዩ ስለዚ ከምኡ ስለዝኾነ ኣብ ዝተፈላለየ ሃገራት ዘለው ተቃለስቲ ምስቶም ደቂ ሃገር
ቀጢሎም ከቃለሰሎም ተሃጋጊዞም ከቃለሰሎም ንወይኖም ሃዝ ከአልቃስ ይኮነንዚ ካለ ጠጠው ከይበልካ ከይዕረፍካ ሁሉ ግዜ ቃልሲ ምቀላስ እዩ ሕዝ ግድፍ ተጣ ኮይኑ ቃልሲ ኣይትበፅሕ ዓወት ኣይትበፅሕን ከምኡ ዝተባለ ሰሓ ዕወት ግድን ስለዝኮነ ሓደ መዓልቲ ክንዕወት ኢና እዚ ዓወት እዚ ጥራሕ ዘይኮነ ኣት ዝዓበየ ዓወት ክንሓፍስ ከምዝኮና ኢና ንኣምን ስለዚ ቃልሲና ክሳብ ዓወት እዩ ፅቡቅ ብጣዕሚ ይቀኒየለይ ምሳይ ስለ ዝፀናሕካ ብመስትያት ቤትና ክቡራት ተኸታተልቲ መስትያት ቤትና ንሎሚ ኣብ ጉዳይ ኖርወይ ዘርዓልናዮ ዕላል ወይ ኣርእስቲ ኣብዚ ክንዛዘም ኢና ኣብ ዝቐፅል መደብና ብካልእ ኣርእስቲ ክሳብ ንረኽብ ዳሓን ባዕሉ ዳሓን ሕደሩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቀሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ